سلام يا اخوات سلام كتلو تبنيتي ينايل مع انت مسيازة الله خاني بتعمل كروشل زخونة انفورميشن يا بس خزي بيرو كيتا لبنا خفت لنا نلمنو اوكي زخونة تتكايد الله بزعل مزي حجي بتعمل كروشل زخونة مومنتين ننبرز لنا we are actually living in the end times a book of revelation يعني ننبرز لنا حجي we are at war between good and evil انتاي زكايد الله انتاي زخون دولي الناس attention كنوصدو علنا كله مزيو is here, is present. هندبت مسودة قلنا again. If we're not prepared mentally, physically, and spiritually, we're not going to be handled can go I can مالتي حجي. This is the reason. التنتاي كم زكاة زلوا عالم زكن فلطوس is السرحناي قبناي. حجي هو دليل زلوا خزي. أبين إسياسن puppet نايتهم new world order نايتهم كبال نايتهم أبلع لي pyramid دلوا نزع عالم زكاة دوازلوا سبات ناتاتهم puppet يو. نساتهم كأني إتناتهم ideology socialist communist سلزخونة لك بعد إساس عابين كأناتهم ideology حيزم سلزخدوا نعتهم بتعم يزفكرهم بتعم باورهم زوهم behind the scene كأن يحجزهم يا إتن أب media وتيم زاربنا أنا خم فتوتنا قينهم كمفكرتنا قينهم زو كله زاربنا أب social media مثل كله حاسوتيو guys حاسوتيو behind the scene بخل تمل حاسيم زاربو أنا دس لنا يزاربنا بالحيل كيوم كان عطاتهم حيل يبون برزم كلتا الليدرات بعد إساسا بعد الأبين انت حيل لهم لكم تحاسبوا these guys are third world leaders مسخات سلمتي أفريقياويان زيهم سكمي جرم سنمس بعد power في عالم بعد UN بعد أمريكا's كوادا دورو دلهم كقول لكم تحاسبوا is this common sense I mean common sense يزد لك there is something behind the scene الكاسك أبو جمس كانوا توس كبونا أتم نيو وور أتم دم deep state بنانا يقدسوا بإريترا يقدسوا بتجراي يقدسوا بمحارة يقدسوا they don't care ولا بأمريكا يقدسوا نساتهم طرح تا باور ناتهم كم يجرم نت أنتي كرايست at the stage نخمسوه كم يجرم نت population كوجدلوه كاب 8 billion ناب 5 million إذا كل أجندة قدم زوجي حجي خان implement نداغور وهم زخور زلوا إذا أخذ دليل زلوا حجي زياتهم أقدمهم ያው ከምቲ ዝበልኩም ኣቢ ንሳቶም እዮም መሪፆም ሰለት ገይሮም ኮፍ ኣቢሎም ዘለዉ ንሓወና መለስ ዜናዊ ከዓኒ ንሳቶም እዮም ኣጥፊኦሞ ምክንያቱ መለስ ዜናዊ was too powerful for them ንዓድኑ እንዶ ንዓዱሲ ንኣፍሪቃ ብምልእቲ ዝቃለስ ዝነበረ ጅግና ጀጋኑ እዩ በቃ እዚ ከምዚ ዓይነት ሰብ ንሳቶም ኣይደልዩን እዮም ንሳቶም ዝደልዩ ሌባ ቀጣፊ ሰራቂ ሓራዲ በቃ كل سنة evil نجار أوكي زبلهم حراي زبلهم powers نبرز كم عين سهم زدليو برتعيها سبات أيدلين يوم لساتهم بزي recognize كن قبرهم نخلينا مالتي حجي زم سبات زياتهم سبحات كيرس هنقولكم they are at war with God himself period دي أزلا حجي حادو لو ودي زي أنا former US Navy intelligence أنا مسؤول ديلز قبر مالتي بإيميل سل ناتون نجرات فالو زقبرو حدا معتي د إيميل سر حتى تنتهي له جيندي كوري زبهال جيندي كور حن تحط الله تنيبلو مالتي أنا زي مثلا نسيله يوم بيعرفك قبلناته أنت أشمله classified هون information بس يحذلوا نسو بتعمي he's أنت أشمل informative هون information هاي زي military tribunal ناي بس إحنا قر anyway دي كود قبري تنتهي له Zom Kabal, Zom Biden administration CLAO, they are behind the genocide that's taken place at Tigray. And this comes the coin is a Daniel. Kalai Nagar Kani in IBC, Nisatom implement Girom after I mean they selected him and now place Girom Mozoloftanatu in order to do their bidding. Tanatom even Nagar Nusun Govrolom, Numerizom, Nimeleska Anat Fiomo. Anaziz Meslan no more, entire coin, entire Samaka. يبلو لهم مالتي نسخان تايب لنا الله هو ليديا تتبليز الله سي حقي تنات لوجيك سني it's correct لنا مالتي مسو تايب لنا الله Ethiopia سيلني Ethiopia is home of the Ark of the Covenant and the Cabal cannot possess it so they are wreaking revenge on it لنا نتا holy land is a second to Israel Tigray guys okay
second Israel ጎይታ ዝመረፅ ዓዲ ጻድቃናት እያ እቲ ማውንትን ንሪኦ ዘለና ስእሊ ይኮነ ኮፍ ኢሉ ዘሎ መላእኽትን ጻድቃናትን ክንደይ ፓወርፉል ዝኾኑ ምስጢራት ዝሓዘት ዓዲ እያ ሕጂ እዚ ዓዲ እዚኣ ከዓኒ ካብተን 10 the 12 tribe of Israel ክትከውን እያ ኣነ ዝኣምን ኣብቲ ኒው ጀሩሳሌም ትራንስፎርም ዝገርና ብኡ እቲ ኣባ ዘወንጌል ኣብቲ ኣብ ትግራይ ከይዱ ኣብቲ ገዳም ዝነበረ ሚሽን ነይሩዎ ምክንያቱ he will be the king ኣብቲ መወዳእታ ናይ አቢሲኒያ ናይ አክሱማይት ኪንግደም I'm sorry ናይ ዓድና ኪንግ ክኸውን ኣብቲ መወዳእታ ማለት እዩ አክሱማይት ኪንግደም ክትኮን እያ ሓንቲ ክትኮን ኢትዮጵያን ኤርትራን ሓንቲ እንኳን ኤርትራን ትግራይን and ኢትዮጵያ ከዓ of course እቶም እግዚአብሔር ፋሎ ዝገብሩ at the end of the day ኩላህና ሓደ ኢና ኢትዮጵያ ኤርትራ ትግራይ ለውጥ ይብሉ ንጎይታ ንኩላህና ዘፍቅረና ክንደይ ጻድቃናት ካለው ኣብ ኢትዮጵያ ንባዕሉ just because the war is taking place ንኩሉ ሰብ ክንልክም ኣይንኽእልን ኢና ሕጂ ሰለስተ ዓድተን ናይ እግዚኣብሔር ኢና ንኣምላኽ ኢና መርፅ ዝበለ ማለት ትመወዳእታ ንኣንታይ ክራይስት ዘይመረፀ ሰብ ኩሉ part of the ሓዳሽ አክሱማይት ኪንግደም ክኸውን እዩ ማለት እዩ ኦኬ ሕጂ እንታይ ብለኒ ኣሎ እንታይ ለሓቲተይ ማለት እዩ ጂኒ ኢለዮ at the same time see ኢለዮ I was aware ማለት እዩ ሓደ ሰብኣይ ኣሎ ሮን ወይን ይበሃል ark the covenant ኣብታ ትሕቲ ጀሩሳሌም ናይ ጌታ ኢየሱስ ክርስቶስ ኣብታ ትሕቲ መስቀሉ ዲስካቨር ዝገበራ ማለት እዩ ሕጂ ንሳሲ ark the covenant ኣብ የሩሳሌም እያ ዘለኻ ይበሃል እዚ ሲ ከመይ እዩ እቲ ነገር እስኪ ኣረድእኒ ብሎ ማለት እዩ እወ ሓቂ ኢሉኒ እዚ ኸ ኢሉኒ there are 4 arks ኢሉኒ ብዓለም the one in Ethiopia is the main one ta Moses ዝተዋሃባ ማለት እዩ እታ ቀንዲ ንሳ ኢሉ እንተን ሰለስተ ንሳተን ኣይኮን ኣው ይኮን ዘሎ እታ ቀንዲ ግን ንሳ ስለ ዝኾነ ሸይጣን ከኩል ይዝፈልጥ he knows everything ሕጂ ብኾሚ ንትግራይ ብጣዕሚ ኣብ ትግራይ ዘለዎ ፅልኢ እዚ ይበሃል ፅልኢ እዩ ምክንያቱ she second to Israel guys second to Israel እያ ትግራይ ኦኬ ብኾሚ ኣብ ትግራይ ኩሉ ግዜ ምስተጨቆነት ኩሉ ግዜ ሕማቅ ነገር ምስ ረኸበት ዋይ ምክንያቱ ጎይታ ኦልሬዲ መሪፅዋ እዩ እቲ ጭንቂ እቲ መከራ እቲ ሕማቅ ነገር I don't know ስለዚ ይረዳእና ኮይኑ እምበረይ ንሕና ዝተመዝገን ኢና ክንብሎ ዘለና ንጎይታ እንታይ ማለት እዩ we are participating in his passion እንታይ ብለና ጎይታ መስቀልኩም ተሸከሙ follow me ዓለም ንዓይ ስለ ፀለእትን ንዓኻትኩም ክፀልኦኩም እያ ይዝብል ትግራይ እንድሕር ኢና ይኻ the same thing እታ ጎይታ ዝሓለፋት ይሓልፍዋ ኣሎ መሻኽን እግዚአብሔር ጎይታ ምስኣቶም ይኹን ፅባሕ ንጎግል ራህዋ ክረኽቡ ናይዚ ኩሉ ጭንቅ ናይዚ ኩሉ መከራ ራህዋ ዞም ኩሎም ቅድሚኦም ዝሓልፉ ዘሎ ህፃናት ኮይኑ ኣቦታትና ኣዴታትና ኩሎቶም ንኣሽቱ everybody that's passing by ጆኖሳይድ ዝሕረዱን ዝቁተሉን ዘለዉ ኸ ፅባሕ ንጎ ኣብ ዝፋን ኮፍ ኢሎም ንዓና እዮም ዳውን ዝፅልዩልና ዘለዉ ንኢትዮጵያ እዮም ዝፅልዩላ ዘለዉ ንትግራይ ንኢሳያስ እዮም ዝፅልዩ ዘለዉ ኣንቱም ሰባት ንሳቶም ፅሊ ዝበሃል ኣይፈልጡን እዮም መንግስቲ ሰማይ ምስከርካ ንኩሉ ኢኻ ተፍቅሮ ምክንያቱ እቲ ናይ ጎይታ ሓቂ ስፒሪት ኣብ ውሽጥኻ ስለ ዘሎ they are praying for all of us ገሃነም ንኸይናኣቱ እቲ ምስጢር at the end of the day ከኣሰብ ገሃነም ንኸይኣቱ እዩ ተቐንዲ እዚኣ እታ ሕጂ ተፋቒርና ሕጂ ተፃሊእና irrelevant እዩ ብዛዓለም እዚኣ እንድሕሪ ትሩል ንእግዚኣብሔር ተቐቢልናዮ ፀላኢና እንድሕ ዘይፀሊና at the end of the day ጎይታ he's not going to forgive us so we have to be able to forgive to forget ዝኾነት ዝካየደሎ ኣብ ትግራይ ሕጂ ጎይታ he allowed it for his reason እቲ suffering ንባዕሉ ንኽንደይ ሶል እግዚኣብሔር ክረኽቦም ዘይከኣለ ሰባት ትሩ suffering ሴቭ ዝገብሮም ካብ ህል ማለት እዩ ሴቭ ክግበሩ ዘይግብኦም ሰባት ሴቭ ክኾኑ እዮም ዋይ ትግራይ ስለ ሰፈር ትገብር ዘላ ሓደ ሰባት ሰፈር ስለ ዝገብሩ ዘለዉ suffering is a gift it has power መስቀልና ክነፍቅር ኣለና መስቀልና ክንሽከም ኣለና this is what Christianity is ኩሉ ሰናይ ክኾን ኣሎ ኩሉ ፅቡቅ ክኾን ኣሎ ኩሉ ኣይኮነ እዚ ዓለም እዚኣ ተምፐራሪያ ንሕና ንፅባሕ ናበይ ኢና ኢልና ክንሓስብ ኣለና ናብታ ሓዳሽ የሩሳሌም ብሕጂ 1000 ዓመት ክንነብር ኢና guys we have 1000 years to live ኃጢአት የለ evil የለ old age የለ ሰላም ልክ ከም ዝገነት ኣዳምን ሔዋንን መጀመርያ ክቕመጡ ዝግብኦም ዝነበሮሞ ብኃጢአት ዝወደቑ እታ ናህና ጊፍት ንሳ ሕጂ ኸ ንሕና ኸ እዚ ዓለም እዚኣ እንድሕር ገዲፍና ብሰላም ብፍቅር ነቢርና ናብታ ሓዳሽ የሩሳሌም ትራንዚት ክንገብር ኢና እዚ ዓለም እዚኣ is passing by is no longer any good it's going to get worse evil እንዳኾነት እያ ትኸይድ ዘላ ክንደይ ሕማቅ ነገር እዩ ዝካየድ ዘሎ